سلام فتواتن كبراتن تخطاتلتي بابلون شو كوعن بدحنا مصاخم نزي channel حدش تهونكم سبسكرايب بمغار جمرو لومو ون كم تلمود حدشن تكستاتن حبريتان نبقوم كدبلينا بسانا صنح حندغني خماتا قلعون غدميت منقرب صدرا اكب وقع لنا وقع صدرا ودحاو بوي بزعبا صمدو زباهل زلو قلقل نقراتن بزعبا فيستان بزعبا تليتن رينا ناب قداينا غناتوينا ركاو بوي مچم بامحرኛ ጾምዶ የምድብሉዋ ጾምዶ ጎበሩዋ ኢሉ ስታሊን ከርሞም ሰማይ ነረ በውሩይ ኢትዮጵያው ፖለቲከኛ ኢንጂነር ይልቃል ንጀምር አሁን የኤርትራ መንግስት ኢትዮጵያን ሊወር የሚችልበትና ሎረር ያለበት ምንም ምክንያት የለም መንግስት ኤርትራ ኢትዮጵያ ወረር ዝደለሉ ይኹን ዝበለሉ ዝኾነ እዋን የለን ከም መጀመርታ ሰሞዳት አንተራአናዮ ማለቴ መንግስት ኤርትራ ሕጂ ኢትዮጵያ እንታይ ደሊ ይወረር እንታይ ከየድልዮ بعداو خوينو كغزانا والدي زخونه توسيد نزبلو ويكا كمانا زحطو زخونه ነገር ይብሉን مسحو حز نبرو ጉዳይ እንተሆነ ወጥርን ምዝላቅ ዘዓለመ ጽምዶ ብዝብል መደብ ንህዝብታት ኤርትራን ትግራይን ምቀረብ ይሶርህም ዘሎ በአንጻሩ ግን ሉዓላውነት ኤርትራ ተሐይስና ወደብ ከነምጽኢና ክንበልዓኩምና 130 ሚሊዮን ህዝብ ለና ብዙኾነ ይኹን መገዲ ሕጋዊ ይኹን ዘይ ሕጋዊ ናይ ውድብ ሕብራት ሀገራት ዓለማዊ ሕግ ዶባት ጥሒሰ ሀገር ኩወርር የዝብል ዘሎ ምን ይንተልካኒ መንግስት ኢትዮጵያ የኢትዮጵያ መንግስት ነው ወይም አብይ ነው በትግርኛ ጽምዶ ክትዳጋገም ጸነሐ በሉ ሎምንማ በእንግሊሽ ትራምፑን አባል ጽምዶ መሆኑ በዕለት 30 ቦጋ አብርና ለሞ ተገይትን ፕሬዝዳንት አሜሪካ ዶናልድ ትራምፕ ወዳው ቦይ وجن ورا وجن زنا وطن كلتن فعات ጋዜጠኛታት እንታይ ገበራ ድማ خنرينا مراماويتن عشل بشاشان نتسالت رينا ما نملس ይሄ 130 ሚሊዮን ያለው ሀገር ማነ ወታደር ያለው ሀገር ቴክኖሎጂ ታጠቀ ሀገር ውጊያን አማራጭ ቴክኖሎጂ ታጠቀ ሀገር እሱ ብቻ ነው ቴክኖሎጂ እዛ 130 ሚሊዮን ህዝብ ዘለዎ ሀገር አታማማን ሰራዊት ዘለዎ ሀገር ቴክኖሎጂ ዘጠቀት ሀገር ቴክኖሎጂ ናይ በይኒ እዚህ ዘስሐቀን ነገር ቴክኖሎጂ ዝበሃል ነገር ንሱ ዝፈጠሮ ይመስሎ አሙሉ ዓለም ቴክኖሎጂ ናይ ምጥቃም ዕድል ንበይኑ ጥራይ ዘለዎ ይመስሎ ባሪያ ኣብዝነግሰሉ ጊዜ ፍራህ ዝበሃል ከምዚ ባሪያ እዚ አይ ዝሐስብ ካል ዝኾነ ዝፈልጠ ይብሉን ፍልጠት ዝበሃል ይብሉን ኣብ ታሪኹ ኣብ ዘመኑ ኣብ ህይወቱ ከምዛ ዓይነት ክብርን ስልጣንን ረኺቡ ስለዘይፈልጥ ሃንደበት ዝረኸቦ ዕድል ስለዝኾነ ቴክኖሎጂ ንበይኑ ጥራይ ናይ ምጥቃም ዕድል ዘለዎ ይመስሎ ናይ ቴክኖሎጂ ክእለት ዘለዎ ንሱ ጥራይ ናይ ምጥቃም ዕድል ዘለዎ ንሱ ጥራይ ኢሳያስ አፈወርቂ ዝበሃል እኮ ቅድሚ ካብ ስልጣን ዝነበረ ትማሊ እሱና በልካ ተሓጥቦ ዝነበርካ 100 ዓመት ሙሉ ከምዚ ዘገረመን ነገር የለን ካትብል 100 ዓመት ሞ ኤርትራውያን ዝነበሩዮም ሓሰኻ እግርኻን ትዃንካን አራጊፎም ቁማልካ አራጊፎም ሰብ ገይሮምኻ ቀቢሕ ዓይንኻን ምስ ሸለፈትካን ምስ ረስሓትካን አውፂው ንወግዕን ማዕርግን ዘብቃዓካ እዚ 100 ዓመት ትብሎ ዘለኻ ሻዕቢያ ንዓኻ ንወግዕን ማዕርግን ዘብጽሐካ ንስኻ ሕጂ መጺኻ ትጸርፎን ተዋርዶን ዘለኻ ትማሊ ካብ ሓመድ ካብ ጉድጓድ አውፂው ናብ ወግዕን ማዕርግን ዘብጽሐካ ስርዓት አንተ ዛሬ መተ እንደፈለክ የምትሰደው የምታዋርደው አንተን ትላንትና ካመድ ከትቢያ አንስቶ ለወግ ለማድረግ ያበቃ ስርዓት ፖለቲካ አብ አእምሮን ተተፋሐፊው ፊውዝ ምን ተሰልካዩ ስለዚህ ክትዘናጋ አለካ መድህን እንኳ ናይታረቀ ተስፋ ህይወት ወሊዓት ትብላላ ጌታቸው አውል ተዛረው አባሌ አብሶፍ ዑመር ዋሻል ተዛረው ዘረው በጣም መሰከፊ ቅድመ 13 ዓመትስ በሄሊኮፕተር መጤ ነረ ከዘርፍ የምሳገር መጤ ነረ እሺ ህወሓት ዘራፊ እዩ ስብል መልእክት ተሐዘል ይዘህልፍ ዘል شعلنا ورا يهدق لجيت متى يجبروا له زرافيوش لولو زنبره قدم خينات ابي احمد ጌታቸው ረዳ ለጂት متى يجبروا له ማለት ወዘርፍስ መጥያ ነይረ هذه قبل حلف 30 ዓመት ባሌ ማለት the most remote area ይኻብ ኢትዮጵያ አባሌ አርቡታ አደሪ መውዛሕቲ ህዝቢ
አርብቶ አደር ኣብ ሓደ ተጠርኒፉ ዝነብር ኣይኮነን ካብን ናብና ተንቀሳቀሰ ዝነብር መጀመሪያ ጊዜ ስሩዕ ዝኾነ ሴትልመንት ፕሮግራም ዘካየደ ኢህወዴግ ለመጀመሪያ ጊዜ ህዝቡን ጥሪቱን ብድርቂ ተጎዲኡ ሪሃብሊቴት ዝገበረ ቀረብ እንስሳን ምግብን ዘቅረበ ኢህወዴግ እዩ አባሌ ለመጀመሪያ ጊዜ ዩኒቨርሲቲ ዝከፈተ ሮቤ ዩኒቨርሲቲ ማለት ኢህወዴግ ለመጀመሪያ ጊዜ ሪፈራል ሆስፒታል ሁሉም አይነት መሰረተ ልማት ዘጣይሽ ኢህወዴግ ለመጀመሪያ ጊዜ ጥቅጥቅ ለሆነ ብሔራዊ ፓርክ ናይ ባሌ ብሔራዊ ፓርክ بعلم لخ أفلطو نخركب زجبرة إيهوديجي المجمرة جزء مش نايتشيبيا مسارة المعاد من جدي تيليكومنيكيشن بمبرهاتي زرقة إيهوديجي أو عز مرحو إيهودي المجمرة جزء زعلا صف أمر واشا عودة نخجبر ولا درجو زي حلونا بيستا ترجع ثرح إيهوديجي واشا خفالة الجبرة ናይ ኢትዮጵያ ሬዲዮና ቴሌቪዥን ፕሮግራማት ምርአይ ካሊ ኢቭን ኣብ ትምህርቲ ካሪኩለም መጽሐፍ ዝኣቶ ኢህወዴግ ብዝቀረጸ ካሪኩለም ሶ ህወሓት ስላባለ ስታይ ክዘርፍ ይኸይድ እንታይ ልዘረፍከ ሃሊ ማለት ትግራይ ካብ ኢትዮጵያ እንታይ ክትዘርፍ ኣብ አዲስ አበባ ዘሎ ናይ ትግራይ ንብረት ሃፍቲ ይዝረፈል ኣብ ኦሮሚያ ዝነበሩ ናይ ተጋሩ ንብረት ሃፍቲ ይዝረፍ ትግራይ ካብ ኢትዮጵያ እንታይ ክትዘርፍ ናይ ትግራይ ሃፍቲ እንታይ እዩ ናይ ኦሮሚያ ሃፍቲ እንታይ እዩ ሶ ትጌታቸው ክዘርፍ መጽ ነይረ ፍልከሎ ኣብ ልዕሊ ህዝቡ ዘሎ ጽላኣት ወንደንጸባረቀ ኣብ ልዕሊ ህዝብ ትግራይ ናይ ህዝብ ትግራይ ክብርታት ዘመራስሕ ዘሎ ባይዘይ እዚ ፖለቲካ ኣይኮነ እዚ ፖለቲካ ኣይኮነ ከምዚ ዓይነት ጽያፍ ዘረባ ኣብ ጎብሮ ኣስራት የተሰምዕ ካብ ሲየብርሃ ኣይተሰምዕ ካብ ሓደ ዕዋላ ታራ ዝኾኑ ሰባት ክሰምዕ ትኽእልኻ ሓላፍነት ዘይስማዕ እዚ ዘረባ እዚ ካብ ጌታቸው ሰምዕ ተለኻ ግን ይሕመካ እዩ ንህዝቢ ትግራይ ዝመርሕ ዝነበረ ሰብ እዩ እሺ ሶ ቅቡልነቱ ብሓደ ግዜ ጌታቸው ማለት ታይ ማለት እዩ ዝብል ብሓደ ግዜ ንዓርሱ ዝገለጸሉ ኩነታት ይናሪና ጻርቃን ባዕሉ ተዛርብ መሰንበድ መሕፈሪ ሰራዊት ትግራይ ይመርሕ ከምዘይ ነበረ እዚ መኸተዚ ከምዘይ ለህዝብ ትግራይ እዚ ግዜ ጸልማት ከምዘይ ኮነ ከምዘይ ይፈልጥስ መጻይናስ ብሩህ ይሉ ተዛሪብ ጻርቃን ነው ምስ ብልጽግናስ መጻይና ብሩህ ይሉ ተዛሪብ ጻርቃን ክንደየና የምልቶ ህዝብ ትግራይ ጸልየም ወድብል ነገር አውሬ ሶ ናይ ክሕደት መጠኑ beyond expected ታምሩ ሑቁይ አነ ማዓ ታዕርክተ የለው ኦሮሚያ ሓቢሮም ንዛዓበዩ አምሐሩና እነኚህ ሰዎች አብደዋል እንዴ ምንድነው የጠጡት ምን አይነት የክህደት አብሾ ነው የጠጡት ይሄ ምናቀው ጌታቸው ነው ምናቀው ጻድቃን ነው ይሄ ምን ቢያደርጋቸው ምን ቢያቀምሳቸው አብይ አህመድ ነው ይሄን ያክል የትግራይ ህዝብ የሚክዱ እነኚህ ሰዎች ኢሎም ዝነገሩን ሰባ ዝድውል ላይ መሰስ ለኹለይ ብዙሓት ደቂ ኦሮሞ አሉ ብዙሓት ደቂ አምሓራ አሉ ስቀቀ ዋው ናይ በሐቂ ጌታቸው ናይ ህዝብ ትግራይ ፕሬዝዳንት ዲኔሩ ናይ ህወሓት ምክትል ቦምበር ዲኔሩ ልካስ ተጠራጠረ አየና ጌታቸው ከመይ ጌርካስ ሰለስተ አይነት ጌታቸው ኣብ 5 ዓመት ውሽጢ ኣብ 6 ዓመት ውሽጢ ትረይ